ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። እሺ፣ ከምኡ እውን ኣብ ትግራይ ዳግም ቅትለት። ኣብ ትግራይ ካብ ትማሊ ኣትሒዙ ዝዝርጋሕ ዝነበረ ዝተፈላለየ ዜና ንርኣዮ። እዞም ክልተ እዝን እዝን እትሪእዎም ዘለኹም ተቐቲሎም ዝተረኸቡ ኣብ በይኑ ሰዓት እዮም። ክልቲኦም ግን ምሁራት ኣካላት ንትግራይ ብዙሕ ከበርክቱ ዝኽእሉ። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ውግእ ክጅመር እኒኦ ብሶ ትግራዊ ክንሕጋደል እኒኦ። ሲጀመር ትግራዋይ ክበሃል ተለኮ ጅግና ማለት እዩ ስር መሰረቱ። ኮፈይኑ ድንጎተተ። እንታይ ድዩ መምፂኹም? ከምቲ ሕጊ እንዳባ ጎልጎል ክትኮንና፣ መሳፍሒ እምባ ክትኮንና፣ መፀግዒ ጓልኩም ንወድና ክትብልና ኢና መፂና ጎተተ። አንተ ግን ታፍረኛለህ እንዴ? ምንድን ነው ማፍረሽ እንጂ? ሚቲቲ፣ ሚቲቲ፣ ሂጂና ማስቲካ ገዝተሽ ነይ፣ እሺ? ኣሕሙኒ ጎነይ ተሓጊመ፣ መድሓኒተይ ቀያሕ እያ ጋመ፣ ምናዳ፣ ምናዳ ጓል ጥልያን። ንዕነ፣ ንዕነ፣ ጉዕሚስ፣ ንዕነ እንዲ ቀልጥፍ ነፍቲ ዕዳጋ። ዋይ፣ ኣነስ ሜክኣፕ ምገብር እምበር ተዘይገይረ ብጣዕሚ እዩ ዘፍርሐኒ። ዋ፣ እንታይ እዩ ክንዲ ዘፍርሐኪ? እንታይ ስለ ዝኾንኪ? ቅድመይ ከደት ተሰቐለት ናብ 30። እሺ፣ እዚኦም እውን ካልኦትን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ። ተለዓል። ተለዓል። ኣታ መን ኢኻ? ተስእ እስኪ ንዓዛ፣ ንዓዛ ክትድቅሰሉ እቲ ገዛይ። ዋ፣ እሞ ንምንታይ ድየ ተኻርየዮ ወይለከ? ስማዕ፣ ገዛ ኽራይ ትውስኽ። እ? ገዛ ኽራይ ትውስኽ። ዋ፣ ኣንታ ኣሻብ ሰሙነ ገበርኩ፣ ሳልሳይ መዓልቲ ገበርኩ፣ ክልተ ሰሙነ ገበርኩ፣ ሰሻብ እንታይ ክውስኸሉ? ኣታ ማዓረየ፣ ከማኻ ዝበለ ብስሩ ውሩይ ተኻራያይ ገጢሙኒ ኣይፈልጥን። ብጣዕሚ ምቕማጥ ኣብቲ ገዛይ ተመኒካስ ኩሉ ብሕልመይ ክትመጽእ። ዋ፣ ሓሊምክና እንዲኻ? እወ፣ ብሕልመይ መጺኻ ኢኻ። ነጊረካ ኣለኹ፣ ገዛ ኽራይ ትውስኽ። ዋ፣ እሞ እዚ እኮ ገዛ ኽራይ የቐንሰክን እንድያምን። ዘይሓፍቀድክና ንዓይስ መን ሕለማን ኢሉክን? ነጊረካ ኣለኹ፣ እታ ዝሓለምክዋ ብተግባር ትገብራ። ዋ፣ እሞ እንታይ ከም ዝሓለም እንታይ ፈልጥ ኣነ? ኔርካ ኢኻ ትፈልጦ ኢኻ ኢለካ ኣለኹ። ኣነ ኣይፈልጦን እሞ ኣነስ፣ ትፈልጦ፣ ንዓ፣ እታ ዝሓለምክዋ ትገብራ ኢለካ። ኣነ እንታይ ከም ዝሓለም እንታይ ፈልጥ? ኔርካ ኢኻ ትፈልጦ ኢኻ። እሞ ኣነስ፣ ወደቅቲ። ኣታ፣ ኣታ። ሰብ ደየለይ። በዓለገ፣ ነውራም በዓለገ። ሎሚ እውን ከምዚ ተጀሚሩ። ሓሊመ እየ እሞ ዝሓለምክዎ ትገብራ። ከቢድ፣ ከቢድ። እስቲ ቤተሰብ እንዳቐጸልና። ናሃለቃ ቭሎግ፣ እሺ። ናሃለቃ ቭሎግ፣ መጀመርያ ካብ መራሰይ ተላዒለ፣ ካብኡ ማይ ሒዘ ወፅየ ማለት እዩ። ካብኡ ገፀይ ተሓፂበ፣ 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 ቁርሰይ ክሰርሕ ደልየ። ቁርሰይ ክሰርሕ በረድስቲ ሒዘ ወፅየ። ላውዚ ምድጃ ለለዎ ቦታ እየ ልኸድ ኣለኹ። ኣጋጣሚ ኮይኑ ከምዚ ትሪእዎ ኣለኹም በረድስቲ ናብ በርገር ወይ ፒዛ መስርሒ እዩ። እሺ። ሰኽቲትናዮ ማለት እዩ። ካብኡ ሃመይ ልበለ ጥዑም ምግቢ ክሰርሕ እየ ኢለ ብንግሆኡ ተላዒለስ ሕስብ የብልኹስ ለካ ጾም እዩ። ተላዓል ፍትሃ ነገስ፣ ተላዓል። እንታይ እኒኤካ? ተላዒለ ካብኡ ከይደ እዛ ጉጀይ ማይ ስለ ተኣትያላ ብኬንዳ ክሽፍና ኢለ ሓሲበ ላብ ኬንዳ ምሽፋን ኣትየ ማለት እዩ። ካብኡ ጉጀይ ምስ ሸፈንኩስ እንደገና ዓብዪ ጭንቀት መፂኒ። ብጣዕሚ ተጨኒቐ ማለት እዩ። እንታይ ድየ ጨኒቕንስ ደርሆስ ሽንቲ ማይ ትሸንዶ ልብል ጭንቂ እንደገና ተላዒልኒ። ላተጨነቕኩ ላለኹ ካብኡ ላተጨነቕኩ ላተጨነቕኩ ላለኹ መልሲ ምስ ሰኣንኹ ስልኪ ተደዊልኒ። ስልኪ ተደዊሉ ንዓ ኣብ ከተማ ንፅበየካ ኣለና፣ ቀረፃ ንቐርፅ ኢሎምኒ። ጉዕዞ ላብ ከተማ ማለት እዩ። እዚ ይመስል ውዕለና። ቤተሰብ፣ ከምዚኣ ድያ ናይ ሃለቃ ውዕሎ? ናይ ሃለቃ ውዕሎ ከምዚኣ ድያ? እስቲ ቤተሰብ ሓሳብኩም ኣብ ኮመንት እንዳቐመጥኩም። ግደፊ፣ ግደፊ። ሃብቲ ጥዑም፣ ገንዘብ ጥዑም፣ ሃብቲ ጥዑም፣ ገንዘብ ጥዑም። ኣይ፣ ሃብቲ ጥዑም፣ ገንዘብ ጥዑም፣ እወ ጥዑም። መጭነቀይ ጠፋእኻ። ጠፋእኻ መጭነቀይ፣ መጭነቀይ ቀጭን፣ መጭነቅ ቦቕቧቕ። ኣታ መጭነቀይ ስኻ ንዓኻስ ዘይግበእካ፣ ዘይግበእካ መጭነቀይ። ዋይ መጭነቅ ለዋህ። ኣታ መጭነቀይ ድኽነት ትመፀካ ኣላ፣ ደድሕሬኻ ትስዕበካ ኣላ። ኣደይ ድኽነት ኣሰናቢተያ ብጣዕሚ ግዜ። ሎማዓንቲ እኮ ሓሊመ እኮ እየ ሓዲረ። እንታይ ሓሊምካ ደኣ? ቁማርን ቅንጭን በላክ እናበልኩ ሓዲረ። ቁማርን ቁንጭን? እወ። ከይደ ኣፍቲሐዮ እቲ ሕልሚ እንታይ ድዩ? ድኽነት ትመፀካ ኣላ። ላዕሊ ድኽነት ትመፀካ ኣላ። ካብ ላዕሊ ቆንጮ ቆማል ኣሎ። ንዮ ኣሎ። ድኽነት ትመፀካ ኣላ ኢልካ ጠንቂልካ ኣሎ መፂኻ። ሕደጊ ዶ? እስቲ ቤተሰብ እንዳቐፀልና። ምስ መን ኢና? ምሳየ። ኦኬ፣ እሺ። እንታይ ዓይነት ጓል ትምችየካ እስቲ? ጓል። ዋ፣ እንታይ ይኾን ኣሎ? እስቲ ሓቂ ግን ነገር ተናገርኩ። እንታይ ዓይነት ጓል ትምችየካ ኢለ። ኣነ ለ ሰማዕኹ። ኣነ እኮ ቲቪ ግዛዕ እኒኦ ዝስ ኢለ ንኡ ኢለ እኮ ተረኻልኻኒ። እንታይ ዓይነት ጓል ትምችየካ? ኩለን ጓል ኮሉ ትንዓቕ እያ። ኩለን ጓላት እየ ልፈታ፣ ኣነ ስለ ጓል መሃን ጓልነት እየ ልፈታ። ጓል ፍቱው እየ ልብለካ ስለ መሃን ጓል። ሓንቲ ትመርጽ እኒካ እሞ፣ ሓንቲ። ናይ ግድን ሓንቲ። ኖ፣ ኖ፣ ኣይመርጽ እሞ እያ። ነዋሓ፣ ሓጻራ ትኾን፣ ጸላማ ትኾን፣ ቀያሓ ትኾን፣ ኩላ እየ ልፈታ እየ ልብለካ፣ ኩላ እየ ልፈታ። ኣይ፣ እንማን እያ? ትብጸ እንዲኻ? ኣይ፣ እንያ? ኖ፣ ኖ፣ እዚ እኮ ኢንተርቪው ግን ሓንቲ ትመርጽ እኒካ ኢለካ ኣለኹ። እዎ፣ ማይ እንያ? ኣይ፣ እንያ? ኣነ ኩሉ የለዋ፣ ኣይ፣ ምንም፣ ጀስት እዚ እኮ ጥያቄ እዩ። እንታይ ዓይነት ጓል ትፈቲ ኢለካ ይጥያቀካ ኣብ እጅኻ ኣምፀሉ። ኒካ፣ ችግር የለን፣ ምሳየ። ናምታይ ችግር? ኣምፀየን። ከተማ። ኖ፣ ኖ፣ ኖ። ኣምፀየን። ዋዕረፍ። ኣታ ኣምፀየን ኖ፣ ኖ፣ ኣለኹ። ና፣ ካሜራማን። ገገማ ሰብ ለኒ ድዩ? ደደብ ሰብ ለኒ ድዩ? ቤተሰብ ነገር ኣይጠፍእ፣ ኣይጠፍእ። እስቲ ቤተሰብ ንቐፀልና። መደባርያ። እሺ። እሺ። ኣታ እዚኦም ለደቅኻ ድዮም? እዚኦም ክልቲኦም ደቀይ እዮም። ኣብ ጽቡቕ ግዜ ለወለድክዎም ደቀይ እዮም። መዳለይ ኢኻ ኣብ ጽቡቕ ግን ግዜ። ወዲ መዳለይ ኢኻ። እንታይ ገይረ? እንታይ እቲ ሓደ ቀጢን እቲ ሓደ ረጒድ። እሞ እንታይ ገይረ ኣዳልየ ኣነ? እቲ ቀጢን እንታይ ዲኻ ተብልዖ? እንጀራ። እቲ ረጒድ ኸ? ስለ እንጀራ። ስለ እንጀራ። እንታይ ኮይኑማ ረጒዱ? ልኡ መዳበርያ ንውስኸሉ ኢና። እሱ ግሎባል ይጭመሮ እዩ። ቤተሰብ ናሆም እዩ ተነፊሑኒ። ኣይመስለኩምን? እስቲ እንዳቐጸልና። እሺ። ቸኮለ። ኣነ እንታይ ኢኩም እየ? ኣቦ ወንበር። ጽቡቕ። ንስኹም ከ እንታይ ኢኹም? ልምዓት ጉጅለ። ብጣዕሚ ጽቡቕ ጎጀልቲ ኢኹም። ብጣዕሚ ማለት እዩ። ርኢኹም? ለውጢ ኣድላይ እዛ ዓዲ እዚኣ። ለውጢ። ገርመኩም? ሶርያ ሕዚ እንታይ ይረአየና ኣነ? ኣብ ሶርያ ቡምባ ፍንጅር። ኣታ ወቂዐኩም ዶ? ንጣር እዩ። ሕዚ ለውጢ ክበሃል ከሎ ልምዓት ይረአ። ቻይና ብስነ ህንጻ ቻይና እያ ምዕብልቲ። ተረዲኹም ዲኹም? እምበኣር ቻይና ኢልና ኪነ ህንጻ ካብ በልና ካናዳ ኢልና እንታይ ይረአየኩም? ስርናይ። ካሊእ ዝረአየኒ የለን። ይመችኹም። እስቲ እናቐጸልና። እሺ፣ ግዜ ኣለዎ። ኣታ ማታ፣ ከመይ? ንዓስቲ፣ ንዓስቲ እንታ ቆርማድ፣ መዓዝ ኢኻ ሓልፈልካ እንታ ድኻ? ኣታ ከምኡ ይበሃል ናታ፣ ድኻ ይበሃል ናታ። ኣታ ሕማቕ እታ ድኻ ይበሃልን። ከብዱ ጠምዩ ዝባኑ እንተዓረቐ፣ ግዜ ሓሲምዎ ኣብ ኢድ ሰብ እንተወደቐ፣ ጾሙ ዝሓድር ዝብላዕ ስኢኑ፣ ድኻ ኢልኩሞ ትሕት ሰብ ኮይኑ። ጽባሕ ንኽሓልፈሉ ሎሞይ ተጓንይዎ፣ ድኻ ክህፍትም እዩ ንኹሉ ግዜ ኣለዎ። ትኽክል፣ ግዜ ኣለዎ ኩሉ። ንኹሉ ግዜ ኣለዎ። ቤተሰብ ኣይመስለኩምን? ድኻ ዝተፈጥረ ሰብ የለን። ማንም ሰብ ድኻ ኮይኑ ዝተፈጥረ የለን። ግዜ ኣለዎ ንኹሉ። ንኣየለ ግዜ የለን። እስቲ ንቐጽል ቤተሰብ። ዋይ፣ ሓበን ዓርከይ። ኣቤት። እታ ትፈትዋ ቸክስ መጽያ። እንታይ እሞ ሕዚ? እንታይ እሞ ሕዚ ለሎ? ኪድ ንገራ። ሰላም ዶ? ሰላም። ክንዲ ሰብ ኢኺ ማለት ዘይትርድእለይ? እንታይ ዓይነት ምኽንያት እዩ እሞ ክርደልካ? እንታይ ማለት? ንስኻስ ገንዘብ ኢልካ፣ ማኪና ኢልካ፣ ደሞ እዚ ክዳን እዚ ተኸዲንካስ ንዓይ ክትጥየቐኒ? ኣታ ሕደጊ ዶ መኪና ይትበሊ? ስምዐቲ፣ ወዲ ሰብ በካደና ዘይኮነ ዝምዘንስ ብኣተሓሳስባ እዩ። ሃሳስ ኣይትኾን፣ እሺ ዶ? ሓወይ ዶ ክብለካ መምህረይ፣ ዓርከይ ክብል ጠበቓይ ወገን። ብትኽክል፣ ብትኽክል፣ ብእውነት። ሰበሲ ግዴታ ኣይኮነን ብሃፍቱ ክልካዕ ዘለዎ። ወድን ማለት እየ፣ ነዚኣ ነጓላት እየን። ኣጓላት ንምንታይ ኢኽን ቅርሺ ዘለዎ መኪና ዘለዎ ትብላ? ጽባሕ ንግሆ መኪና ዘለዎ ቅርሺ ዘለዎ ወይ ክፈትሐክን ይኽእል ወይ ኣብ ልዕሊኽን ክድርብ ይኽእል። በበይ ትኣምኖ? ሰብ ኣተሓሳስቡና እምነቱ ጥራሕ እዩ ክውሰድ ዘለዎ። ኣይመስለኩምን ቤተሰብ? እስቲ ሓሳብኩም ኣብ ኮማንት እንዳቐመጥኩም። እሺ፣ ፍቕሪ ዶ ጸልኤ? እንታይ ኢኻ ደኣ ደልየ? እንታይ ኢኻ ደኣ ስኢንካ? ዓጊመ መድሓኒተይ ቀያሕ እያ ጋመ። ምናዳ፣ ምናዳ ጓል ጥልያን። ባባ ሓጎስ። ኣቤት ወደይ። እንታይ ደኣ ኢኹም ትደርፉ እኒኹም? ኣፍቂረ። ኣፍቂረ? እሞ ዘይትነግርዋ? ፈሪሐ እንዳውስ ኢሉ ከብደይ ሕቁንቁን እንዳበለኒ። ባይ ኣባሓጎስ፣ ጓል እማኒ ንግር ተቢልካያ እያ ትፈቱ። እምበር ሕብእብእ ኣይትፈቱን እያ። ንግር ተቢለያ? በቃ ከይድካ ሕጂ የፍቅ ምስ በልካያ፣ እወ። ንግር። እወ ተፍቅረኒ ኢላ ሕቑፍ ክተብለካ እያ። ዋ፣ ዋ፣ ዋ። በቃ። እዚኣ እሞ ክማልኣ። በቃ፣ እሳ ድማ ተማልእዋ። ኪድ፣ ኪድ ተናገር። ሓዳሰይ። እንታይ ኾንካ? ኣነ እኮ ንዓኺ። ዋ፣ እወ እሞ ንዓይ እንታይ ንስኻ? ይፈልጥ እኮ እየ፣ ዓዲ ሙሉእ ዝምስክሩልካ ንዓይ ሕማቕ ከም ትሓስበለይ፣ ሕማቕ ጨናዊ ረሳሕ ስዲ። ንዓይ ሕማቕ ከም ትሓስበለይ ይፈልጥ እየ ጸቢቐ። ጨላ ጨናዊ ሃካይ ድርባይ። ችድ ርሓቐለይ። ሄሎ። ሓሳቡ ቀይሩ። ሓሳቡ ቀይሩ። በዓለገ፣ ነውራም በዓለገ። ሓሳብ ቀይርከ ጣጣ። ጣጣ ኣይተመችኒ። እስቲ የትስብ እናቐጸልና ሓሳብ ኩለኩም እንጠምቱ። ብጋን ኢኻ ተፈቲሕካ ኣለኻ ንስኻ ዋ። እሺ፣ ንቐጽል። አንተ ግን ታፍረኛለህ እንዴ? ምንድን ነው ማፍረሽ እንጂ? ኣብ ቅድሚ ሚጢጢ፣ ሂጂና ማስቲካ ኣብ ቅድሚ ሓፍትኻ። ማስቲካ መብላት አልፈልግም። ትበያለሽ። ለምንድን ነው የማትበይው? እኛም እንበላለን። ቶሎ ገዝተሽ ነይ እሺ? አሁን ስራችንን እንቀጥል። እንዴ? ውጭ መጥቻለሁ። ምንድን ነው? ኣብ ሰከንድ ተመሊሳ። እንኪ ይኸውልሽ፣ ይኸውልሽ፣ ሎሊፖፕ ትገዣለሽ። እሺ፣ አሁን ሄደሽ። እኔ ቀስ ብለሽ። መጠጣት አልፈልግም። ትመጫለሽ። ለምንድን ነው የማትመጪው? እኔ እሺ፣ ና አብረኝ እንሂድ። እሺ፣ ችግር የለውም። አብረን እንሂድ። ይኸውልሽ፣ ቶሎ ግዢ። እኔ ብቻዬን አልፈልግም። ሚጢጥዬ፣ ሚጢጢ፣ ገዝተሽ ነይ። እሺ፣ ቶሎ። ጠላ በእናትሽ አንቺ መቀስ የሆነች። አታስጨርስህም አንተ ዝም ብለህ። አንቺ አብረን እንምጠጥ። እዛው መጠሽ አትመጭም እንዴ? እምቢ፣ እኔ ብቻዬን መምጠጥ አልፈልግም። ስታስጠላች። ወንድሜ ደበረኝ። ሕዚ እኮ ቀቲልኪ እዩ። ሕዚ ቀቲልኪ ገዛ ላይ ይእትወኪ። ኣይመስለኩምን? እስቲ ቤተሰብ ንቐጽል። እዚ ኣነስ ንኻሊእ ቴክስት ጌርካ ኣይትፈልጥን? ኣይ፣ ኣታ ኣነ ብዘይካኺ ኣታ ስኢልካ ኣይትሓሱ። ምስ ካሊእ እኳ ተጻሒፈ ይፈልጥ። ብዘይ ብኣይ ምስ ማንም ተጻሒፍካ ኣይትፈልጥን። ብስሩ ይብለካ ኣለኹ፣ ኣፍንጫይ ይለኾኻ። ኧረ ሕደግ ሓንጎል። መርፍእ ይተዋ። እዝናነይ ይለኾኻ ይብለካ። ዘነጽፋረይ ይነቐላ። ብኻሊእ ሲም ገይረ ግን ኣነ እየ ዝጽሕፈልካ ሜላት ኢለ። ረጎደ። ናባኺ እምበር ናብ ሜላት ዶ ልኢኸ ይሕዝስ። ረጎደ። ተመችኒ ሓንጎል። እስቲ እንዳቐጸልና ቤተሰብ ሓሳብኩም ሎ ኮመንት እንዳቐመጥኩም። ውግእ ክጅመር እኒኦ ብሶ ትግራዊ ክንጋደል እኒኦ። ኣረ ሕደገ እንደሊ። ክበሃል ተለኮ ጅግና ማለት እዩ። ስር መሰረቱ። ጀመር ቀደሙ ለ እናተጋደልና ኢና ነርና፣ ሕዚ ንጋደል ኢና። ንፈርሖ ኣካል የለ። ንመፀ ይምዛ ክንጋደል ኢና። ኩላኻ ክትወፅእ ኢኻ፣ ኩላኻ እዚ ዓብሽ ከዓ ንእሽተይ ክወፅእ እኒኦ ልብል ሓሳብ እዩ እኒና ኣነ እና። እንትን፣ እስኺ ውፅእ ቀዳሚት። ይኾን ክስኺ? ኣይ፣ ኣነማ ኣይኮንኩ፣ ኣይምቸየኒ እዛ ከምታት ኣጋጣሚታት ኢልካ። ማለትስ ኣይምቸየኒ ትብል ተለኽስ፣ ንምግዳልስ ካርኒ ኣወዓዊዕኺ እሞ፣ ለይምቸየኪ ምኽንያት እንታይ ድዩ? ኣነ ጓል በዓል ስልጣን እየ። የስ። ዓጀብቲ ትኾኑ ኢኹም። ንስኹምማ ዓጀብቲ ኣንደኛ፣ ኣጨብጨብቲ ኣንደኛ። ኣብ መስመር ኸ የለኹም፣ ኣይትርከቡ። ማንም ኣብ መስርዕ ተኣሊሽኩም ብመርፍእ ለይትርከቡ። ሶሪ፣ ብመርፍእ ዘይኮነሲ፣ ያው ተኣሊሽኩምስ ኣይትርከቡ። ኣንጨውጪኩም ሰብ ተጥፍኡ ኢኹም። ኣይመስለኩምን ቤተሰብ? እስቲ ሓሳብኩም ኮመንት እንዳቐመጥኩም። ተረግምኩም። ተረገምኩም። ከምዚኣ የለን። እስቲ ንቐጽል። 10 ክድመር ሓሙሽተ ትጎድል ሓሙሽተ ክንደይ እዩ? ኣብዚኣ ቲቸረይ። እሺ፣ ኣርሱ እስኪ መልሲ። 20። ጎበዝ፣ ኣቲ ጅግና፣ ጎበዝ እኮ ኢኺ ንስኺ፣ ጎበዝ። ኣረ ቲቸር፣ 10 እዩ። መንስ ጠይቕካ ኢታ? መን ንዓኻ ጠይቕካ ተቐሊል? እንዲያም ስማዕ፣ ኸዚ ክጥይቐካ ኣይትመልሳ ብቻ ብዚኣ ይነግረካ ኣለኹ። ቀደም ናይ ኣለ ኣባ ነጋ ዝነበረ ደርሆ መን ይበሃል ሽሙ? ኣረ ቲቸር፣ እንታይ ዓይነት ጥያቄ? እንታይ ይፈልጥ ኣነ እዚ? እዚ ጠፊእካ ኣታ ደደብ! ና! ኸዚ እውን ተኸታተል። ኣለበለዚያ ብዚኣ። ሸሪ ኣነ ክምልሳ። እሺ ኣርስዋይ፣ መልሲ። እሺ። ኩኩናይ። ነብሪ ኢኺ ብስሩ እስኺ፣ ነብሪ። እስኻ ቂም ነይሩካ እዩ፣ ለይተወደአ ቂም። ካሊእ ኣይኮነ፣ ቂምካ ይወዳእካ ነይርካ ምስኡ። እሱ እዩ እቲ ሓቂ። እስቲ ንቐጽል ቤተሰብ፣ ሓሳብኩም ሎ ኮመንት እንዳቐመጥኩም። ጽምዶ ሽምግልና። ዘምፀና ከይገበርና ኮፈይኑ ድንጎተተ። እንታይ ድዩ መምፂኹም? ከምቲ ሕጊ እንዳባ ጎልጎል ክትኮንና መሳፍሒ፣ እምባ ክትኮንና መጸግዒ፣ ጓልኩም ንወድና ክትብልና ኢና መጺና ጎተተይ። ጽቡቕ እዩ። ካብ ምንታይ ከ ኢኹም መጺኹም? ካብ ጽምዶ፣ ካብ ኣስመራ ኢና መጺና ጎተተይ። እወ፣ ካብ ኣስመራ። ካብ ኣስመራ? እወ። ጽቡቕ እዩ፣ ጽቡቕ። ሕራይስ ሕራይ ምበልናኩም ኔርና። መርዓ ሰብ እንታይ ይኸውን? እንታይ? እቲ ማንካን እቲ ድስትን ኣቐዲምና ስለ ዝወሰድናዮስ ኣብ ኣስመራ ይኹን። ተመችኒ እዩ። ኣቐዲምኩም ስለ ዝወሰድኩሞ። ትኽክል እዩ። እንኳዕ ኣይሓሰኹም ብቻ። እንኳዕ ኣይሓሰኹም። እስቲ እንዳቐጸልና ቤተሰብ ሓሳብኩም ለ ኣብ ኮመንት። እሺ፣ ናይ ገንዘብ ፍቕሪ ክህልወካ ከሎ። እንታይ ተረኺቡ? ኣኻ ኾንካ ትዕልለኒ ዘለኻ ዳ። ኣቦይ ኮንካን። ትማሊ ዲኤንኤ ምርመራ ገይረ ነይረ። ሄሎ። ኣነ እውን እኮ ኣብ ከብዲ ኣደይ እንዳሃለኹ እኮ ይረአየኒ እኮ ነይሩ እዩ። ኣቦይ ብጣዕሚ ሃብታም ይረአየካ ነይሩ። ነይሩ እዩ። ከመይ ኢለ ገና ኣባኻ ወዲቐ ግን ምንም ኣይፈልጥን ነይረ። ወረቀሎ። ኣንታ ኢኻ ሃተው ቀጠው ትብል ሰማይን መሬትን ሓዋዊስካዮ እንታይ እዩ? እስካ ሕዚ ስለ ዘዕበኻኒ ብእውነት ብእውነት ብጣዕሚ እየ ዘመስግን። ሕዚ ግን ኣቦይ ክተዳልዩ፣ ኣቦይ ክተዳልዩ፣ ዋላ ቆማጥኩን፣ ዋላ ቆማጥኩን። ኣዕቢኻኒ ኢኻ። ሕዚ ግን ኣቦይ ኣይርስዓን። እንታይ ምድላይ እንታ ዝወደይ? ኣነ እኮ እየ ኣቦኻ። እንታይ? እንታይ ዝበለ? ወዲ ዋርድያ ዘዕብነ። ዋ፣ ባባ! ዝኸፍአ ዶ መጺካ? ዘዕበየካሲ ሃፍታም ይኹን ድኻ ይኹንሲ ዋጋ ከፊሉ ኣዕቢካ እዩ ወላዲኻ እስካዕ ዝኾነ ድረስ። ኣቤል ኣይመስለኩምን ቤተሰብ? ኣቦኻስ ብምንም ትቕይሮ ኣይትኽእል። ኣቦ ክኾን ዝኽእልሲ ጥራሕ ስለ ዝወለደ ኣይኮነን። ተዕቢካስ በቂ እዩ። ካብ ኣቦ ብላዕሊ ገይሩልካ እዩ። ስለዚ ካብ መጀመሪ ክትሓስብ ተዘይኾን ነይሩለሲ ክትሓስብ ኣይግበአካን ነይሩ። ስለ ዝሓሰብካ ድማ ዝኸፍአ በፂሕካ። ኣይመስለኩምን? እስቲ እንዳቐፀልና ቤተሰብ። ምቅርቲ ሽኮሪና። እሺ። መክሲ። ቸኮለ። ወዲኦ እዩ። ሰራሪሐ ወዲኦ እዮ ጨቃቂለ ማለት እዩ። ሕዚ ገዛይ ክትመርሕ እሺ። ደልስ ብሓደ ገዛ ትኸድናስ እንታይ ይመስለኪ? ኦኬ። በይና ድያ ትምረቐልካ? ግን ዋላ ሓደ ነገር ምንም ኣይንገብርን። ምንም ኣይንገብርን። ኣነ እኮ ካብ ተፈጥሮና ከምኡ ይገብር ንሕና ገርመኪ ካብ ብዘርእና እየ ዝብለኪ ዘለኹ። ብዘርእኹም። ገርመኪ ሽኮሪና እዛ ገዛይ እዚኣ እያ ጨቐቕ ኢለ ዝሰራሕዋ ውሽጢ ተታእቱ። ተዓራት፣ ተዓራት እየ ዝብለኪ። 2 ሜትሮን ዓራት። 50ን ስፍሓቱ። ስማዕ፣ እወ። ዓራት ከገላውጥ ዝኽእል። ዝበለኒ። እወ። ኣነ ኣብ ወንበር እየ ኮፍ ክብል። ወንበር፣ ወንበር እየ ኮፍ ክትብል። ወንበር። እተው መጀመርያ እሞ ደሓን ንርእየና እዩ። ኣብ ወንበር ዲኻ ኮፍ ትብል ዓራት? ካሊእ ጉዳይ እዩ። እስቲ ቤተሰብ እንዳቐፀልና። ቸኮለ። ኣደዋ ንእሽተይ ላውቲ ጽግዕ በላ። ጽግዕ በላ ኣደዋይ። ከይወልደካ። ኣንተ ወዲ ገንጨርጨር እየን ዝብላ። ላውቲ ዶ በላ ማዘር ኳይ። ዋይ፣ ክልተ ጭሕጋር። ኣና ጭሕጋር። ኣይተናድዳይ ዶ ካሜራማን? ሓላዋ። ታኽ እንተኾነ ኣንተ ወዲ ኣታ ክብርኻ ሓሉ። ክብርኻ ሓሉ። ደስ ኣቢልዋ። ደስ ኣቢልዋ። ገና 60 እኮ እዩ፣ እንታይ ደለኻ የላ፣ እዩ ገና እንታይ እያ ዝዓለም? 60። ዋ፣ ገና ማንካ እኳ ለይልዕልኹላ፣ ገና 60። እንታይ ርኢኸን? እንታይ ርኢኸን? ስሕቕ። ገና ቁልዕነታ እዩ፣ ኣይትሓዙላ። ኣይንሕዘላይ፣ ኣይንሕዘላይ ወይ ብራዘር። ምንም። እስቲ ናብቲ ናይ መወዳእታ ቪድዮ ክወስደኩም። ዳግም ቅትለት ኣብ ትግራይ ሎሚ እውን ክልተ ሰብ ተቐቲሎም እኒኦ። እስቲ ነሽነሽ ዘቕረቦ ቪድዮ እኒኤና፣ ሓቢርና ንከታተል። ኣብ ትግራይ ካብ ትማሊ ኣትሒዙ ዝዝርጋሕ ዝነበረ ዝተፈላለየ ዜና ንርኣዮ። እዞም ክልተ እዝን እዝን እትሪእዎም ዘለኹም ተቐቲሎም ዝተረኸቡ ኣብ በይኑ ሰዓት እዮም። ክልቲኦም ግን ምሁራት ኣካላት ንትግራይ ብዙሕ ከበርክቱ ዝኽእሉ ዘበርክቱ ዝነበሩን እዮም። እዚ ብታሕቲ ዘሎ እትሪእዎ ዘለኹም እውን በዓል ሞያ እዩ። ደሃይ ኣጥፊኡ ተሳኢኑ ዘሎ እዩ። ካብ ትማሊ ክሳብ ሕጂ ጥራይ ተቐቲሉ፣ ተቐቲሉ፣ ደሃይ ኣጥፊኡ ዝብል በበይኑ ስእሎም ተዘርጊሑ ክትርኢ እንከለኻ፣ ትግራይ ናበይ ገጻ ትኸይድ ኣላ ክትግምቶ ናብ ዘይትኽእል ኩነታት ትወድቕ ከም ዘላ ኢኻ ክትፈልጥ ትኽእል ማለት እዩ። ተቐቲሎም ዘለዉ መንግስተ ሰማይ የዋርሶም፣ ነዚ ጠፊኡ ዘሎ ድማ ደሃዩ ብሰላም ክርከብ ተስፋ ይገብር ማለት እዩ። እዚ ጉዳይ እዚ ግን እቲ ህዝቢ ትግራይ፣ እቲ መንግስቲ፣ እቲ ጸጥታ ብሓፈሻ ኩሉ ሰብ ብዛዕባ እዚ ጉዳይ ክዛረብ። ክዛረብ ይግባእ። ኣይኮነን ኣብ ነፍሲ ወከፍ ሰሙን ሓደ ተቐቲሉ ሰሚዕኻ፣ ዋይ ሕራሮት ሕማቕ ተረኺቡ ኢልካ ጥራይ ጽሒፍካ ትሓልፍ። ሓደ ተቐቲሉ ትበሃል፣ ከምኡ ሰሙናዊ እውን እንተ ደኣ ናይ ሓዘን ዜናታት ትሰምዕ ኾንካ፣ በቃ እቲ ህዝቢ መጥረሽትኡ እንዳለመዶ ይኸይድ፣ ክፍታሕ ናብ ዘይክእል ደረጃ ከኣ ይበጽሕ። እንተበዚሑ ሞት ቅትለት ድማ እንዳለመድካዮ ስለ ትኸይድ ምንም ኮይኑ ኣይስምዓካን እዩ ማለት እዩ። ኣይኮነን ግን ኣብ ክልተ መዓልቲ ክልተ ምሁራት ንትግራይ ብዙሕ ነገር ከበርክቱ ዝኽእሉ ተቐቲሎም ክትሰምዕ እንከለኻ፣ ገና ሓደ እውን ኣበይ ኣሎ ደሃዩ ዘይፍለጥ እንተ ደኣ ኮይኑስ፣ መጻኢ ትግራይ ናብ ኣዝዩ ዘፍርሕን ዘሰክፍን ኩነታት ወዲቑ ከም ዘሎ እዩ። ብዝኾነ እንታይ ክንብል ኢና ኮይንና፣ መፍትሒ ክመጽእ እውን ኩሉ ሰብ ክጽዕር ይግባእ። ብሩኽ መዓልቲ ይግበሮ፣ ኣየሰኣንና። ብጣዕሚ ትኽክል፣ ብእውነት ብጣዕሚ ትኽክል እዩ ኣቕሪቡ ነሽነሽ። ቤተሰብ ተጋሩ እንታይ ንኾን ኣለና? ዋይ ዋይ ኢልካ ምሕላፍ ወይ ምሕዛን ኮመንት መጽሓፍ ፍታሕ ኣይኮነን። እንታይ ንኾን ኣለና? መዓልቲ ካብ መዓልቲ ቅትለት፣ ትማሊ ተቐቲሉ፣ ቀጻሊ ከምዚ ተኾይኑ መን ሎም ሪእና ኮንና ኣለ። ግን ከምዚ ክኾን የብሉን። መጨረሽኡ እንታይ ከም ዝኾን ኣብ ባዕልና ክበጽሕ ስለ ዝኽእልስ ከምዚ ክንኮን የብልናን። ዋ፣ ካብ የሕዝን፣ ብጣዕሚ መሕዘኒ፣ ብጣዕሚ መሕዘኒ ካብ ንብልሲ፣ ዋ፣ ዘመ ትግራይ እንታይ እኒ? መን እዩ ዝመርሓ ዘሎ እዛ ዓዲ? ኩላህና ድምፂ ንኹን፣ ዋይ ዋይ ኢልና ካብ ምሕላፍ ኩላህና ድምፂ ንኹንና ቀተልቲ ናይዚ ክልተ ሰባት እዚኦም ግን ፍታሕ ንኽረኽቡ ድምፂ ንኹን ኩላህና። ብእውነት ብሓቂ ማርያም ዋይ ዋይ ኢልካ ምሕላፍ ትርጉም ዝፈጥር ኣይኮነን፣ ለውጢ ዘምፅእ ኣይኮነን። እና ቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅና።